በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ሕዳር 13 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲት አምላኽ ንሳን አንደበት ኩንኒ በዝሎም ማዓንቲ ክብረ በዓል ናይ እልፊ ኣላፋት መላእክት 99 ነገደ መላእክት እዩ። እንኳዕ ብሰላም አብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ 99 ነገደ መላእክትን ቅዱስ አስከናፍርን ቅዱስ ጢሞቴዎስን ንዓመታዊ በዓል ብሰላም አብጽሐኩም አብጽሐና አሜን። አእላፍ መላእክት እግዚአብሔር ንቅዱሳን መላእክቲ ክፈጥሮም ከሎ ብነገድ 100 ብኽፍለ ነገድ 10 ገበሮም። አቀማምጦም ድማ ኣብ 3 ሰማያትን ኣብ 10 ከተማታትን ዓለማት ገበረ። መላእክቲ ዘለዎ ከተማታት ካብ ላዕሊ ናብ ታሕቲ ኤረር፣ ራማን፣ እዮሩን ይበሃሉ። 10 ክፍለ ነገድ ድማ ምስ ሓለቃታቶም እዚኦም ይመስሉ። ቁጽሪ 1 ኣጋእዝት ናይ ቅድም ሓለቆም ሳጽናኤል ሕጂ ዝተረፉ ኣብ ትሕቲ ቅዱስ ሚካኤል ኣለው እዮም። ካልኣይ ኪሩቤል ሓለቃኦም ከዓ ኪሩብ እዩ። ሳልሳይ ሱራፊኤል ሓለቃኦም ከዓ ሱራፊ እዩ። ራብዓይ ሓይላት ሓለቃኦም ድማ ሚካኤል እዩ። ሓምሻይ ኣርባብ ሓለቃኦም ድማ ቅዱስ ገብርኤል እዩ። ሻድሻይ መናብርት ሓለቃኦም ድማ ቅዱስ ሩፋኤል እዩ። ሻውዓይ ስልጣናት ሓለቃኦም ከዓ ቅዱስ ሱርያል እዩ። ሻምናይ መኳንንት ሓለቃኦም ድማ ሰዳካኤል እዩ። ታሽዓይ ሊቃናት ሓለቃኦም ከዓ ሰላታኤል እዩ። 10ይ መላእክት ሓለቃኦም ድማ ኣናኒኤል እዮም። ካብዚኣቶም ድማ ኣጋእዝት ኪሩቤልን ሱራፊኤልን ሓያላትን መንበሪኦም ኣብ ኢዮር ኣብ ሳልሳይ ሰማይ እዩ። ኣርባብ መናብርትን ስልጣናትን ቤቶም ድማ ኣብ ራማ ኣብ ካልኣይ ሰማይ እዩ። መኳንንት ሊቃናትን መላእክትን ድማ ዝነብርሉ ኣብ ኤረር ኣብ ቀዳማይ ሰማይ እዩ። መላእክቲ ተፈጢሮም እምበር ኣልቦ ሃበቦ እዩ። ኣይጠምዩን ኣይጸምኡን ኣይዋለዱን ኣይሞቱን። ተፈጥሮኦም ድማ ረቂቕ እዩ። ተግባሮም ድማ ዘወትር ቅዱስ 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 እናበሉ ንፈጣሪኦም ምምስጋን ጥራይ እዩ። ምግቦም ድማ እዚ ጥራይ እዩ። ዕረፍቲ ኢልካ ነገራት ኣይፈልጡን። ኣኮቴቶም ዕረፍቶም ወዕረፍቶሙ ኣኮቴቶሙ ከም ዝብል ማለት እዩ። ብተወሳኺ ድማ መልኣኽ ማለት ተላኣኺ ኣገልጋሊ ማለት እዩ። ካብ ፈጣሪ ናብ ደቂ ሰባት ንምሕረትን ንመዓትን ይለኣኹ። ምሕረት የውርዱ፣ ልመና የዕርጉ፣ ቅጽዑ ምስተባሃሉ ድማ ይቐጽዑ። ስነ ፍጥረት 4 ወቕትታት ከይተሓዋወሱ እውን ይሕሉ። ዘወትር ድማ ስለ ደቂ ሰባት የማልዱ፣ ምስጢር ይገልጹ፣ ይረድኡ፣ ንኸይሰናኸል ይሕሉ፣ የድሕኑ፣ ስግደት ይግብኦም፣ ኣብ ፍርዲ መዓልቲ ንሓጣን ካብ ጻድቃን ይፈልዩ። ብጠቕላላ ንደቂ ሰብ ህይወትን ድሕነትን ክበሃል ካብ ፈጣሪኦም ዝተውሃቦም ትእዛዝ ክሕልውን ፍቓዱ ክፍጽሙን ይነብሩ። ኣእላፍ እዚ ዕለት ብኣንደበት ሊቃውንቲ ኣእላፍ እናተባሃለ ይጽዋዕ። ብሃይማኖትን ብተልእኾትን ብምስጋናን ዝነብሩ 99 ነገደ መላእክት ብሓድነት ዝኽበረሉ መዓልቲ እዩ። ሕዳር 13 ዓመታዊ በዓሎም እዩ ማለት በብወርሑ ኣብ 13 ወርሓዊ በዓሎም ምዃኑ የርኢ። ዘወትር ክንዝክሮም ይግባእ። መጽሓፍ ቅዱስ ንቅዱሳን መላእክቲ ብስምን ብመዓርግን ከም ዝነግረና ኩሉ ኣብ ማሕበር ብትዕይንት ኣገልግሎቶም እውን ይነግረና። ንኣብነት ያዕቆብ ብነዊሕ መሳልል ክወርዱን ክድይቡን ተመልከተ። ኤልሳዕ እውን ንግያዝ ኣርኣዮ። ዳንኤል ተመልኪቱ ኣብ ጊዜ ልደት ብዝማሬ
ምግላጾም ቅዱስ ሉቃስ እውን ጽሒፉ እዩ። ዮሃንስ እውን ኣብ ራእዩ ረኣዮም። ካብዚ ንላዕሊ ኣብ ብዙሕ ክፍሊ ናይ መጽሓፍቲ ተጠቒሶም እዮም። ቅዱሳን መላእኽቲ ብርሃን፣ መንፈሳውያን፣ ሰባህያን፣ መዘምራን፣ መተንብላን፣ ኣማለድቲ ተባሂሎም እውን ይጽውዑ እዮም እሞ መታን ክዝክሩና ክንዝክሮም ይግባእ። ኣሚን። በረኸቶም ይሕደረና። ከምኡ እውን ቅዱስ ኣስከናፍር ሮማዊ ናይዚ ቅዱስ ሰብ ታሪክ ህይወት ደስ ዘብልን ዝምህርን እዩ። እዚ ቅዱስ ናይ ገዳም ሰብ ኣይኮነን። ኣብ ከተማ ሮም ብጣዕሚ ሃብታም በዓል ሓዳር ኣቦ ሓደ ቆልዓን ናይታ ከተማ መስፍንን እዩ። እዚ ሰብ ብጣዕሚ ለዋህን ኣብርሃማውን እዩ። ካብ ንግሆ ክሳብ ምሸት ንነዳያን ክቕበልን ክጋብዝን እዩ ዝውዕል ነይሩ። ነገር ግን ሓደን በይኑን ወዱ መጻጉዕ ድውይ ኮነ እሞ ን35 ዓመታት ድማ ምስ ዓራት ተጣቢቑ ይነብር ነበረ። ቅዱስ ኣስከናፍር ግን ንፈጣሪኡ ከማርር ርህራሄኡ ክቅድስ ኣይፈተነን። ሕጂ እውን ንነዳያን ምጽጋቡን ጋሻ ምቕባሉን ደኣ ቀጸለ እምበር ኣብቲ ወቕቲ ወርሓት ድማ ኣብ ግዝኣት ሮም ሰብ እናቀተሉ ዝሰርቁ 13 ሸፋቱ ነበሩ። ስለ ቅዱስ ኣስከናፍር ርህራሄ ሰሚዖም ድማ ቀቲሎም ክሰርቅዎ ተማኸሩ። ሓለቓ ሰራዊት ብምዃኑ ብምትላል መጹ። ንመነኮሳት ስለ ዝፈትዉ 13ኦም ልብሰ መነኮሳት ለቢሶም ሰይፎም ሓቢኦም ኣብ ኣፍ ደገ ምስ በጽሑ ናይ እግዚአብሔር ኣጋይሽ ኢና ይሕድረና ናይ እግዚአብሔር ኣጋይሽ ኢና ሞ ይሕድረና በልዎ። ቅዱስ ኣስከናፍር ድማ ንድምፆም ምስ ሰምዐ ሰንበደ። ቅልቅል ኢሉ ረኣዮም እሞ ጎይታዬ ምንም ሓጢኣተኛ እንትኾንኩ ሓደ መዓልቲ ናብ ባሪኻ ከም እትመጽእ ኣኣምን ነይረ እየ ክብል ብደስታ ተዛረበ። መነኮሳት ስለ ዝመሰሎ ማለት እዩ። ከምዚ ዝበለ እቶም ሸፋቱ 13 ብምዃኖም ጎይታ 12 ሃዋርያት ኣኸቲሉ ዝመጸ መሲልዎ እዩ። ሽዑ ንሽዑ ድማ ናብ ቤቱ ኣእትዩ እግሮም ሓጸቦም። ሕጻብ ናይ እግሮም ወሲዱ ድማ ኣብ ልዕሊ ወዱ ኣፍሰሰሉ። ሃንደበት ድማ ን35 ዓመታት ኣብ ዓራት ተጣቢቑ ዝነበረ ወዱ ኣፈፊሉ ካብቲ ልዕሊ ዓራት ተንስአ። በዚ ጊዜ ቅዱስ ኣስከናፍር ነቶም 13 ሸፋቱ ብግንባሩ ሰገደ። እቶም ሸፋቱ ግን እቲ ነገር እንታይ ከም ዝኾነ ስለ ዝጠፍኦም ሰንበዱ። ጎይታ ን12 ሃዋርያት ኣኸቲሉ ምምጽኡ ዝሰምዑ ናይቲ ሃገር ሰባት ድማ እናመጹ ክሰግዱሎም ኣተዉ። በዚ ጊዜ እቶም ሸፋቱ ልብሶም ኣውፂኦም እቲ ሓቂ ተዛረቡ። ንሕና ሸፋቱ ኢና፣ ዝመጻና ድማ ክንቀትለካ እዩ። ኣምላኽ ግን ብናትካ ርህራሄ እዚ ኩሉ ሰርሐ። ሕጂ ድማ በጃኻ መታን ክትቀትለና ሰይፍና እንካ ውሰዶ በልዎ። ንሱ ግን ንስሓ እተው እምበር ክትመቱ የብልኩምን ኢሉ ስንቂ ሂቡ ኣፋነዎም። እቶም 13 ሸፋቱ ድማ ቁሩብ ዓደስ ሒዞም ናብ ገቦ ኸወፁ ከዱ። እቲ ዓደስ ኣብ ልዕሊ መሬት በቲኖም ድማ ምሸት ጥራይ እናጣዓሙ ብጾምን ብጸሎትን ተጋደሉ። በዛ በዓልቲ ድማ 13ኦም ብሰማዕትነት ናይ ክብሪ ኣኽሊል ተጎናጸፉ። ቅዱስ ኣስከናፍር ድማ ኣብ ዝተቐደሰ ህይወቱ ተጊሁ ነይሩ። በዛ መዓልቲ እዚኣ ዓረፈ። በረኸቱ ረድኤቱ ይሕደረና ኣሜን። ከምኡ እውን ቅዱስ ጢሞቴዎስ እዚ ቅዱስ ኣቦ ኣብ 300 ክፍለ ዘመን ኣብ ዘመነ ሰማዕታት ዝነበረ ናይ እንጽና ግብጺ ክርስትና እዩ። ንጽዮን ንጽቡቕ ህይወቱ ዝፈተው ኣበው ኣብቲ ወቕቲ ናይታ ከተማ ጳጳስ ናይ ህዝቢ ድማ ጓሳ ክኸውን መሪጾም ሸምዎ። እቲ ጊዜ ናይ መከራ ብምዃኑ ድሕሪ ቁሩብ ጊዜ ናይታ ከተማ መኮንን ንክርስቲያን ክቐትል ጀመረ። ንቅዱስ ጢሞቴዎስ ድማ ንክርስትናኻ እንተዘይከሓድካ ብምባል ኣሰሮ። ንግሆ እናኣውፅአ ድማ ደሙ ክሳብ ዝፈስስ ይቕጥቅጦ ነበረ። ንደቂ መዛሙርቱ ድማ በብሓደ ቀተሎም። እዚ ቅዱስ ግን ብትዕግስቲ ንኹሉ ከኣሎ። ብኸምዚ ዝበለ መከራ ዘመነ ሰማዕታት ሓሊፉ ቅዱስ ጢሞቴዎስ ነፃ ወፀ። ኣብቲ ጊዜ ድማ ንህዝቢ ኣኪቡ ጸሎት ገበረ። ኦ ጎይታ
ነቲ መኮንን በጃኻ መሓረለይ ዝገበሮ ኩሉ ነገር ብዘይ ምፍላጥ ስለ ዝኾነ በሎ። ነዚ ጸሎት ብሰበሰብ ዝሰምዖ እቲ መኮንን ድማ ብጣዕሚ ተገሪሙ ኣብ ቅድሚ እቲ ቅዱስ ከይዱ ብግንባሩ ተደፍአ። ኦ ክጸልአካ ዝፈተኻኒ ኣቦይ መሓረኒ በሎ። ቅዱስ ጢሞቴዎስ ድማ ምሂሩ ኣጠመቆ። ክልቲኦም ብሓንሳብ ክጋደሉ ነይሮም ሎማዓንቲ ይዓረፉ። ኣምላክ ቅዱሳን በረድኤተ መላእክቲ ሓልዩ ብኣማላድነት ፈተውቱ ይምሓረና፣ ካብ በረኸቶም ድማ ይኽፈለና ኣሜን። ሕዳር 13 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣእላፍ 99 ነገደ መላእክት፣ ቅዱስ ኣስከናፍር ሮማዊ፣ 13 ግሁሳን ኣበው ሸፋቱ ዝነበሩ፣ ቅዱስ ጢሞቴዎስ ዘንጽና፣ ኣባ ዘካርያስ ሊቀ ጳጳሳት። ወርሓዊ በዓላት ድማ እግዚአብሔር ኣብ፣ ቅዱስ ሩፋኤል ሊቀ መላእክት፣ ቅዱስ አርሳኒዮስ ጠቢብ ገዳማዊ፣ አቡነ ዘርአብሩክ አሜን። በረኸቶም ይሕደረና ብረድኤቶም ድማ ይከልለና። ዝወደቐ ዝነጠበ ኩሉ ብኣፈ ቅዱሳን ትጉሃን መላእክት ይተዓረመለይ፣ ካብ ፍቕሪ ቅዱሳን ኣይፍለየና አሜን ወአሜን። ወለኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ዝተመንሱት አላትነነ ወባልሃነ እንኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህሊናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልቺ ኢየሱስ ክርስቶስ ከመ ይስረለነ ኃጣውኢነ ተማይጸነ በኪ ተማጸነ በክዳንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን